كوار تي في ود هايله برن قالون لعل كل زفتوا سرح بمنقد اسمهم بينه تافلا امصياتني ابوي توازاي كم زنبره يزعلل منالبات ناتو سيده يكون ود هايله ابزي حيشلكم انا سبامس دقي تنافقتن تفتوتن سمعتين استمعرتين ومورالكم حقوت نابلكو سلي بلالهو سلام انتعنا ناتمنخو بمغنيات لومي 19 تطري فالماي عمد زغر مرعي سلازخونه نايتا حبيبت تواصايت هاجرنا حيزلكم مصيلخو افت مرعي زي صحفكم دما حجي بسبسكرايبن كومنتن كحسوني تطعمو زبل اوانات يقبرلنا رابع مشات علت 6 طري 2016 عامه مهرت اب غزان داوين هارق بيكي كارتوم بركت زبول سبات يوم صنيحمنا مستواسايت وينچنا كنفانوا مسكدنا بقنياتو لدت مسدقي كحلف وقت بلنا يقنيا نحناون حكيم توسخ مدهانيت كيمو فوس حكمنا من شرو كتوصل مخانا حبيروا سلازنبره دقخ تركبلهم يخي از مدهانيت حجي جمريو شعو كنتات ريخ تخدي بلنايا حلفك انزا اسل زرعنا سكفتانا بمقلات حاليتكم يردأني قنا بقع دقاي كرينا بلتنا تقننا زنبرت جنت اتو مسبلت نابعد هابت تقنينا انتفشاشيلان نابدك ان صبحيتو كتكي بزحيز تفانو عسب سلزنبره دحر بزوح علال انا نوينچنان تشاويلنا بقس مسبلنا بعين رهرهنا تمتت تطوعنا قلت مسبلنا يا وشت اي نغرنلو ود هايله ابزي حيشلكم انا جن دق يري ابي لبقى ابو تخونلي ابس مراي اما اكل حزبي ابزس من دلكمي بلتنا ابيت كمرر درو مفللاي زلو مو بناي هوت محور مفللاي نبسادو نغيروا بلنا مسوينچنا اتا بزياده بوعيان وازان تلله كل محبراو هوتا كاب تواصو فليخا زيتريو كاباس مرا فيلم درامان امن سرحلون العلي بزياده اب كارتون يناستمغيرنا نقانزا وازا نحماما تعمان نغيرت كتسعق كتتصاوت مع اسمسي مدري ايردا اكام اب اندستري فيلم هاجرنا كابتن تذكرت خوينا تفوتروز عدلا بقعت موسى ابتزعبيتلو كبابي بنيشت انكلا زرعيتو دراما متعبيتا اكيبا قبل على الترابيزه بمخان ورقه تقليلا كم مايكروفون حيزا خدرف دقيمه خطواساون به هبلا نبره تمبغسكوا كبابا مخانو مخنياتو ملؤ غزاوتي كم توازاي يسفلتو بزي مخنيات كبابا ازورستو خيكونه ايترفن زي اوشطات عبيطو زنبره خيلت موسى بزلعله جنا مسرتو انبح حيل انا مدرخ تسقللو زجمرت بخر ودا ود خلتوارح كله بشحن 992 عامه مهرتي تواسايت وين هارد بيكي قلعت كخوب تواسايت وين هارد بقالا تاخد قلصو نايت شعو اوان شعو تمرت قاريصه ودي يعب نيره اب علاقه حموسي اب تخانچلونا اب لؤل مكونن نايلوم اسمر حفشاوي زمهاره والد نيرن نساتن نمحازتن تواصو خمس فتاتن ينغرئن انا خا مسئن اللالمو زي تفتليلن ناب بيت تمرتن يوسداني حسابو هب زي بيت تمرتي كيده كواسا شعو مستوما بالات وجله دراما نايتي بيت تمرتي نفالت بورشين مالت اجام هبوني مس ام لمماد جمر انتخونه نتاز جمرنا دراما كيزا زمنا نساتهم فحفح بلو دحريون يجمروا شعون يقارصوا انا شو حدي جيو كزاي كوفيله دحرقل اوان سلومون براخ زبحال سويو غزاي مصيو نحنا محبر كوخب صباحينا نبحال بزح مرئيتات كا ارئيناينا
ስለዚ ምሳና ክትዋስኢ ይብለኒ ይቕበሎ ካብታ ጉጅለ ሽዑ መዓልቲ መን ጸንሑኒ ኣሕመድ ኑር ኣሕመድ ስውእ ዳንኤል ዝበሃል ወዲ ሓዝሓዝ እዚ እውን ስውእ እዩ ስምዖን በየነ ታፍላ ክሳብ ሕጂ ምሳይ ይዋሳእ ኣሎ ከምኡውን ሰናይት ሓጎስ ንዚኦም እየ ድማ ንመጀመርታ እዋን ኣብ መድረኽ ወፅየ ኣብ ቤት ትምህርቲ ባርካ ስድሪ እትብል ድራማ ኣብኣ ከመዶ ኾይነ ተዋስየ ክሳዕ ኣብ ከባቢ ኣስመራ ዘለዎ ዓድታት ድማ እናኸድና ነሪኣ ነርና ብድሕሪኡ ሃገራዊ ኣገልግሎት ይጅመር ስምዖን በየነ ሰሎሞን በራኽን ኣሕመድ ኑርን ኣሕመድን መጺኦም ንሕና ንሳዋ ንኸይድ ኣሎና ንስኽን ከይተቋርጾ ንዓይኒ ሰናይትን ሓጎስ ብምባል ኣብ ቤት ትምህርቲ ሸኽ ኢብራሂም ሱልጣን ናይ ድራማ ኮርስ ክንወስድ ተላቤሙና ናይ 2 ወርሒ ኮርስ ብኣብርሃም ሃብተኣብን ካልኦት ክኢላታትን ወሲድና ኸዓ ንምራቕ ብድሕሪኡ ዝፈልጦ ማሕበራት ስለ ዘይነበረ ብተወሳኹን ጥንሲ መጺኡ ካልኣይ ቆልዓ ወሊደ ኣብ ገዛ ድማ ንኻልኣይ ጊዜ ኮፍ ኢለ ወይኒ ሃረግ ናብ ድራማ ዝተመለሰትሉ እዋን ክትዝክር ዛንታ ጽንዓት እትብል ናይ ጎደና ተዋስኦ ክትስራሕ ከላ ሰናይት ንዕተ መዝገብ ትብለኒ ኣብኣ ኸዓ ምዝገብ ኣብኣ እናስራሕኩ በዓል ጀማል ሳልሕ ዝሰርሕዋ ካልእ ተዋስኦ ነይራ ነታ ድራማ ንነዊሕ እዋን ተለማሚዶም ናብ ምርኢት ምስ ተቐረቡ ሓንቲ ተዋሳኢት ብገለገለ ጸገም ተቋርጽ ሽዑ ንሰናይት እዛ መሓዛኺ ትዋሳእ ድያ ይብልዋ እወ ትብሎም ናይታ ዘቋረጸት ጓል ፖርሽን እዮም ክህቡ ንደልዮም እቲ ፖርሽን ነዊሕ ስለ ዝነበረ ሓፂር ግዜ ጥራይ ከዓ የድልዮም ስለ ዝነበረ ከይጽግመኒ ይፈርሑ ብዝኾነ ትፈትኖ ኢሎም ይህቡኒ ሽዑ በዓል ጀማል ሳልሕ ከም ዓበይቲ ተዋሳእትን ደረስትን መጠን ምስኦም ክዋሳእ ምስ ሓተቱኒ ኣዝዩ ፍናን ተሰሚዕኒ እቲ ዝተዋህበኒ ክፋል ጥራዝ ሙሉእን እዮም ክቱር ድሌት ስለ ዝነበረኒ ግና ኣብ ውሽጢ 4 መዓልታት ኣጽኒዐ ያብሎም ይግረሙ ናብ ልምምድ ንኣቱ ኣብኡ ዓበይቲ ተዋሳእቲ ከም በዓል ደሳለ ኣያ ዘርኣይ በያን ኑር ኣሕመድ ቡሽ ካልኦትን ይጸንሑኒ በቃ ክገልጾ ዘይክእል ስምዒት ወሪሩኒ ነታ ድራማ ድማ ኣብ ቺኔማ ዝመራ ኣርኢናያ ዘመነ ወረቐት እያ ትብል ነይራ ኣብኣ ሰራሕተኛ ገዛ ዳዊቶም ኮይነ ሰሪሐ በዚ ዝጀመረ ኣይጸናሕኩን ናብ ፊልም ሰዲረ ኣብ ሳዕቤን እትብል ፊልም ከዓ መጀመርያ ጊዜ ከም ተዋሳኢት ኣብ ፊልም ዓየ በታ ኣብ ቤት ትምህርቲ ባርካ ዝሰርሕኽዋ ስድሪ እትብል ናይ ስውእ ሰሎሞን በራኺ ጀሚረ ዛንታ ጽንዓት ዘመነ ወረቐት ድራጎን ፍቕርን መንእሰያትን ካልእን ፊልምታት ከዓ ሳዕቤን ሻቁሎት ስቕታ ሰማያት ምንባር ጀሚረ ነብሰ ምትላል ድነ ስምረት ፍቕሪ ንመን ቬሎን ካልኦትን ናይ ሬድዮ ድራማ ድማ ሰነድ 80 ዛዕዛዕታ ካልእ ናይ ጎስጓሳትን ብዓቢኡ ከዓ ብርን ቃሉን ብምውሳእ ህቡውነታ ኣዓብያ ተዋሳኢት ወይኒ ሃረግ ቤኪ ካብታ እተን መሓዙት ተኸታታሊት ፊልም ዝተዋሳእትላ ስም ኮይና ንስማ ዝወሓጠት ሳጓኣ ኮይና ወይኒ ሃረግ ካብ ኣቦኣ ኣቶ ሃይለ ብርሃ ካብ ኣዲኣ በላይነሽ ኣባይ ኣብ ኣስመራ ሰንታት ተኣቶ ኣብ 1973 ዓመተ ምህረት ተወሊዳ ኣብ ዝተፈላለየ ኣብያተ ትምህርቲ ብምምሃር ክሳብ 10ይ ክፍሊ ደረጃ በፂሓ ብሰንኪ ጥንሲ ብምቁራጽ ናይ ሜትሮን 62 ሰንቲሜትር ቁመትን ከባቢ 60 ኪሎ ክብደት ዝነበራ ቤኪ ተዘክሮ ቃሉን ብርን ክትገልጽ ልዕሊ ኩሉ ዝፈትዋ ስራሕ ኮይና መጀመርታ ብመንገዲ ኮሜድያን ስምዖን በየነ ታፍላይ ኣመጽያትኒ ምስ ሰመረ ቃሉ ብዙሕ ንፋለጥ ኣይነበርና እታ መጀመርያ ሰራሕናያ ብሪ መለክያ ይተውሕድ ኮይና ድሕሪኡ ኩልና ብኣንዋሳ እናተሓጋገዝናን ንጽባቐታ ኮሜዲ ሓሳባት እናወሳሰኽናን ንቕጽል ነርና ብተወሳኺ ዝኽራ ዝነበረ ምውሳእ ክሳዕ ክገድፎ እናበልኩ ዳይሬክተር ፍስሓየ ወርቅነ ፊሽ
ሳሉ እየ ሞራል ገይረ ኣብ ምንባር ጀሚረ ፊልም ሓሚመ ኩሎም ተዋሳእቲ ሒዙ መጺኡ ኣብ ገዛ የለማምደኒ ነይሩ። ኣብተን መሓዙት ዝኣለዩኒ ወዲ ፈራዳይን ሰሎሙን ድራር እውን ኣይርስዖምን ትብል ትፈትዎ ዝነበረት ኣብ ትርፊ ግዜኻ ተኣኪብካ ምዕላልን ምጽዋትን ኮይኑ እትጸልኦ ዝነበረት ድማ ሕሜታ ሰብ ምምንጫት ብፍላይ ጽማቕ ስገም ማለት ቢራ ደስ ዝብላ ከም ዝነበረ ኣብ ዝተፈላለየ እዋናት ገሊጻ እያ። ወይኒ ሃረግ ቤኪ ኣዲ 7 ውሉዳት ኮይና ብሰንኪ ዘጋጠማ ሕማም መንሽሮጡብ ኣብ ኣስመራ ግብፅን ሱዳንን ሕክምና ድሕሪ ምክትታል ብሰንኪ እቲ ሕማም ኣብ 2016 ዓመተ ምህረት ወርሒ ጥሪ ዕለት 19 ኣብ ከተማ ካርቱም ዓሪፋ ሬሳኣ ድማ ብኩሎም ፈተውታን ኣድነቕታን ንሃገር ኤርትራ ተፋንዩ። ኣብ ኣስመራ ሓዝሓዝ ድማ ስነ ስርዓት ቀብራ ብኽብ ዝበለ ስነ ስርዓት ተፈጺሙ። ወዲ ሃይለኤ ካርቱም ሱዳን ምንጪ ሕሉፍ ዝኽርታተይን መጽሔት መንእሰይን ሳብስክራይብ ሼር ላይክ ኮመንት ምስና የኽብሮት ኣይንረስዕ። ይካዋር ቲቪ ወዲ ሃይለ